ወላ ኣይጸብቕ፣ ኣጸቢቕካዮ ክትነብሮ ዘለካ ናብራ ኣብ ዓድኻን ኣብ ገዛኻን። እወ። እሱ እዩ ገነትካ ማለት እዩ። ኣብኡ ንምብጻሕ፣ ሕጂ ኣብኡ ንምብጻሕ እንዲና ንዛረብ ዘለና። ስደት ሲ ይብለካ፣ ስደት መተካእታ ናቱ የብሉን። ከም ብሓድሽ ንኻልእ ሕብረተሰብ ፈሊጥካ፣ ወላ ጥዑም ሕብረተሰብ ይኹን፣ ንዕኡ ፈሊጥካ፣ ምስኡ ተወሃሂድካ፣ ብዙሕ ነገራት ካብኡ ይጎድለኒ ኢልካ ክትሓስብ ከም ብሓድሽ ትስራሕ ኣለኻ ማለት እዩ። ልክዕ እዩ፣ ክሓልፈልካ ትደሊ፣ ናብራኻ ክመሓየሽ ትደሊ፣ ዓበይቲ ጀራዲን ክትገብር ትደሊ፣ ገለ ክትገብር። ግን ህይወት ምስ ንዓኻ ዝመስል እዩ። ንዓኻ ዝመስል ድማ ወዲ ሃገርካ፣ ሕብረተሰብካ ዝፈልጥ፣ ዝብጽሓካ ዓዲ ስለ ዝኾነ፣ እዚ ማለት ኣብ ክውንነት ተመርኮሰ እዩ። ምኽንያቱ እዚ ክቀያይሮ ዝኽእል ሰብ የለን። ምናልባት ሓሳብ ንሓሳብ ክመጻጻእ ሰብ ይኽእል። ዘረባ ሓድሽ እውን እናመጠጥካ እናመጠጥካ ኣብ ውሽጡ ብዙሕ ነገር ክትፈልጠሉ ስለ ትኽእል። ግን ኣብቲ ንሕና ዝበጻሕናሉ ደረጃ ወዲ ሰብ ክርህዎን ክጥዕሞን ማለት ቃል ብቓል ጥራይ እንጀራ ክረክብ ዘይኮነ፣ ኣብ ከባቢኡ ኣብ ንዕኡ ዝመስሉ፣ ኣብ ዝቕበልዎ ተቐባልነት ዘለዎ ንኽነብር፣ ንዕኡ እውን ጥጡሕ ናብራን ስነ ልቦናዊ ሓጎስ ክስምዖ ዝኽእል ኣብ ከባቢኡን ኣብ ቦትኡን ኣብ ንዕኡ ዝመስሉ ስለ ዝኾነ፣ ዓድኻ ክብረትካ፣ ቦታኻ፣ ካብ መዓርን ጠስምን እናተሰከፍካ ትበልዖ፣ ኣብ ዓድኻ ትበልዖ ጉዕ በርበረ ምስ ባኒ ዓሳ ኮይኑ ክስምዓካ ክኽእል ኣለዎ። ምኽንያቱ ንሱ ምሉእ ደስታ ዘለዎ፣ ከም ዓድኻ ዝመሰሎ ንዝኾነ ሰብ፣ ጥራይ ንኤርትራዊ፣ ጥራይ ንኢትዮጵያ፣ ንዝኾነ ሰብ ኣብ ዓለም ዘሎ ከባቢኡ እዩ ማለት ክብረቱ። እዚ ሱዳን፣ ኤርትራ፣ ኢትዮጵያ፣ ኣብዚ ከባቢታት ዘሎ ህዛብ ገለ ድሕሪ ሓሚምካ ጎረቤት፣ ጎረቤትሲ ካብ ርሑቕ ሓውካስ ጎረቤትካ ጥዕም። ቀረባ ጎረቤትካ ይጥዕም ዝበሃል ባህሊ ኣብዚ ከባቢ ስለ ዝኾነ፣ ኣረጊት ሰብኣይ ወደቐ እንድሕር ወላ ድምፁ እንድሕር ተሳኢኑ ገዝኡ ከይዶም ይኹሕኩሕዎ። እዚ ካብ ሕልና ተመርኩሰ ሕጊ ኣይኮነን እዚ። ኳሕ ኳሕ ኳሕ። መን? ኣቦይ እከለ፣ እንታይ ደኣ ኮንኩም ደኣ ዘይረኣናኩም? ደሓን እየ ቁሩብ ሕቖይሲ ሒዛሃኒ፣ ውላድ ዘይብሉ ንምሳሌ። ሕቖይ ሒዛሃኒ ገለ ምትሳእ ሲኢነ፣ ወይ በሉ ከስወስ ክቐሰ ኢልኩም ገለ ኢልካ ቡን የፍልሓሉ። ወይ እንታይ ደኣ እሞ ክንገብረልኩም ኢና፣ ዓቕምና ክንገብረልኩም። ሕጂ ከምዚታት ከኣ ጎድለካ። ኣብ ኤውሮጳ ጠዋሊ እንዳ ሓኪም እዮም ዝወስዱ። ዋ ሓኪም ይኹን ሓኪም ከኣ ዝገብረለ ደሞዙ ደልዩ እዩ። ኣብዚ ገለ ገለ ክጎድለና ይኽእል፣ ምናልባት ከም ሳልሳይ ዓለም ከምዚ ናይ ኤውሮጳ ተማልአ ነገር ክህልወና ኣይክእልን። ምኽንያቱ ኤውሮጳውያን ከመይ ጌርካ ሰሪዕካ ካብተን ንኣሽቱ ሃገራት ቀረብ ንህዝብኻ ምቕራብ ከምኡ ክእለት ኣለዎም። ኣባና ግን ሰብ ክወስደልካ ክበካ እዩ ዝመጽእ። ክበካ መጽእ፣ እቲ ደንጉጾ። ሕጂ እዚ ንሳቶም እውን የቕንኦም ይኹን፣ እቶም ቁኑዓት እውን ካብኦም ክህልዉ ይኽእሉ። ምናልባት እዚኣቶምሲ ከምዚ ብሓንሳእ ኮይንካ ምብላዕ። ሕጂ ኤውሮጳውያን ግን ወዱ በት ይበልዕ፣ ንሱ በት ዝበልዕ። እቲ ኣብ መንጎ ውሉድን ወላድንሲ ነገራዊ ኣሎ። ነገራዊ ማለት ቁጠባዊ ማለት እዩ። በልጹና እንድዮም ንሳቶም ከዓ፣ ኣይበልጹናን ክትብል ኣይትኽእልን። ጠለብካሲ ባዕልኻ ኢኻ ተምጽኦ። እቲ ጠለብ ናካ ብጻዕርን ብብድሆን ተጻዒርካ ተምጽኦ ኢኻ። ብዙሕ ጸገማት ከም ዝጸንሓካ ኣብ መንገዲ ምፍላጥ፣ ናይ እዚ ምውሳን ገለመለ፣ እዚ ኩሉ፣ እዚ መስርሕ እዚ፣ ማለት እዚ ትሕዝቶታት እዚ ኣብ ርእሶም ገይሮሞ ስለ ዝኸዱ፣ ትርጉም ናይ ሕልፈት ናብራ ናይ ምምሕያሽ ካባና ቁሩብ ሶም ይበልጹ። ግን ኣብ ሰብኣውነት ጨሪሶም ነዚ ኣፍሪቃ፣ ነዚ ሃገራት ኤስያ፣ ገለ ገለ ሃገራት ኤስያ ምናልባት ኣይንፈልጦን ንኸውን። ካብ በዓል ኣዘርባይጃን፣ ካብ በዓል ጣጃኪስታን፣ ገለ ካብዚ ማእከላይ ኤስያ ጀሚርካ፣ እዚ በዓል ሚድል ኢስት ዳርጋ ምስ ኣፍሪቃ ተመሳሳሊ እዩ መስለኒ። ገለ ቀይሖም ገዲፍካ፣ ናይ ጨጉሮም ምልማሽ ገዲፍካ ምስ ኣፍሪቃ። ስለዚ እንታይ በሃላይ እየ፣ ኩሉ ሻዕ ብገዚ ሕጂ ንዛረቦ ዘለና መጽሓፍቲ ኣንቢብና ኣይኮነን። እዚ ሕጂ እንታይ ንኽብሉ ኢልና ኢና፣ ወይለይ ዘይተምሃሩ እባ ከዓ ፈልጡ እዮም ንኽብሉና ኢልና ኢና። ሕጂ ንምንታይ ፕሮፌሰር ኖ፣ ኖ፣ ጀበሊ። ኣይኮነን። ንምንታይ ከምኡ ገሊኦም ሕጂ ይብሉና፣ ንምንታይ ኣይተምሃርኩን ይብል። እንታይ ኢኻ እሞ ክትብል? ንምንታይ ምስካ ኣይተምሃርኩን ትብል? ብዙሕ ኣብ ቅድመኻሲ ሕጂ ተዛሪበ ፈሊጠ ማለት እኮ ኣይኮነን። ስለ ዘዕግበኒ ልምዲ ስለ ዝወሰድክዎ ገለ እምበር ተኣምር ዝሰርሑ ብጥቓኻ ትርኢ። ብኡ እኮ ኢኻ ነብስኻሲ ከምዚ ንነብስኻ ምንዓቕ ነውሪ እዩ። ሓንቲ ይገበርኩን ምባል ነውሪ ድዩ? ክትገብር ከ ኣለካ። ገሊኡ እወ፣ ክትገብር ከ ኣይገበርኩን ንኸይትብል። እወ፣ ኣነ እኮ ዝብለካ ዘለኹ፣ ኣነ ምናልባት ኣብ ፍረስ ብዙሕ ገይረ፣ ብዙሕ ገይረ ክብል ኣይክእልን እየ። ኣብ ፍረ ማለት ከም በዓል ምልሓም፣ ከም ንሓደ ምጥባቕ፣ ምሳሌ፣ ኖ፣ ኖ፣ ዝብለካ ዘለኹ ደኣ፣ ምጥባቕ፣ ከምዚ ገለ፣ ንዕኡስ ከም ተኣምር ከኣ ወስዶ። ንዕኡ ስለ ዝርኢስ፣ ኣነ እንታይ ኣለኒ ይብል። ኣነስ እንታይ ገይረ ይብል። ሕጂ እዚ ንገዛእ እሱ እንታይ ማለት እዩ? ኣስፊሕካ። ኣነ ዝብል ሰብ፣ ኖ፣ ኣነ ገለ ዝብል ሰብ እኳ ብኽፍኣት ኣይኮነን። ኣብ ከባቢኡ ዝኸይድ ዘሎ ይፈልጥ። ካብ ኩሎም ዝበለጸ ዋላ ሓንቲ እኮ ኣይገብርን እዩ። ከምኡ ኮይኑ ይስምዖ። ሕጂ ከምኡ ንምንታይ ምስጋ ነብስኻ ትሒትካ ትሪኣ? ኣይገበርኩን ስለ ትብላ። ንምሳሌ ንበል፣ ሞቶሪኖ ውሪዱ፣ ገለ ውሪዱ፣ ንማኪና ኩሉ ዓራርዩ፣ ገለ መለ ሓጻጺቡ፣ ነዛ ማኪና ናታ ዲፌቶ ሪኡ፣ ለጓጊሙ፣ ኣብ 4 ሰዓት ክበካ ከሎ ክዳኑ ካየርስሕ፣ እንታይ ትብል? ዳርጋ መልኣኽ እዩ እዚ። ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና። ምርጫኹም ከ እንታይ እዩ? ኣነ ሩቲናዊ ስራሕ ኣለኒ። ንምሳሌ? ከም ምልእኣኽ፣ ምልእኣኽ ኣሳላጢ ኣሳላጢ ዝበሃል ክኸውን ዋላ ሓደ ኣሳላጢ። እዚ ብዙሕ ሓሳብ ዘይብሉ ስራሓት ከምዚ ምሻጥ ምሽ ኣለካ። ይኽእሎ እየ ዝብሎ እየ ዝብለካ ዘሎ። ይኽእሎ እየ ዝብሎ ኣነ ነገራት ኣሎ። ንምሳሌ ፈሪሽካ ገለ ምዘን ዘለዋኻ ጠባይ ናይ ዲፕሎማሲ ገለ ኣለና። ቅድሚ ሕጂ ሚዛን ጌርካ ኔርካ ምስ? እወ፣ ሚዛን ኣነ ኣብኡ እንድየ ክመጸካ ደልየ። እዚ ሮቲና ከም በዓል ምውልዋል ነውሪ የብሉን። ሮቲናዊ እዩ ማለት እየ። ምስ በዓል ኤሌክትሪክ ምዝዛን ንሱ የድልዮ። ዋት ኣሎ፣ ዋት ኣሎ። ሕጂ ንዕኡ ካይትሰርሖ ከዓ ዝኽልክለካ ኣሎ። ገሊኦም ሕጂ ምናልባት ኣብዚ ክሰምዑኻ ከለዉ፣ ስለምንታይ ከምኡ ንሓሳብ እናገለጸ ስቁል ኣብ ስራሕ እኮ፣ ነዚኣ ሕጂ መልሳ እንታይ እያ? ፍሪ። ምትጠራጠር ኣይኮነለይን። ንነብስኻ ዘይምትእምማን። ዘይምትእምማን። እዛ ናይ ዘይምትእምማን ኣይስራሕን እያ ውሽጢ። ተሴራ እያ፣ ከምዚ ቃዕ ኢላ ዘይትልጎም። ኣይወሳንን ኢኻ ማለት እዩ። ኣይወሳንን፣ እወ። ከምዚ ክትሕዘኒ እያ። እቲ ዝሕዛ ዘላ ከይፈተንካያ ገለ። ኖ፣ ኖ። ቮልት ኣምፔር ኣሎ እንዲስ። ትጠራጠር፣ ክትሕዘኒ እያ፣ ክተውድቐኒ እያ፣ ክብሉኒ እዮም፣ ክንዕቑኒ እዮም። ገለ ትብል ተኾይንካ። እዚ ጎደሎ ሰብ እዩ። ኖ፣ ኖ፣ እቲ ፍልጠት ንጎደሎ ሰብ ኣይጠቕሞን እዩ። ጎደሎ ኢኻ ማለት እዩ። እዚ ጉድለት እዚ ከም ተውህቦ ጌርካ ክትወስዶ ኣለካ። ንሱ ሕጂ እንታይ ዘይሓላፍነታዊ ስራሕ ይፈቱ። ዘይሓላፍነቱ ከም ጫማ ምሻጥ፣ ከም ምልኣኽ ብርኪ ሓላፍነታዊ፣ ከም በዓል ገዛ ምዕራይ ግን ክብሉኒ እዮም፣ ካልኣይ ከለምጹኒ እዮም። ጽቡቕ ገይሩ እቲ ቦያ ኣይኮነለይን እዩ። ሕጂ ኣብ ርካሽ ትኸይድ፣ ኣብ ምልኣኽ ትኸይድ። ኣብቲ ጥራይ ትምህርቲ ይኮነን። እዚ ከምዚ ዓይነት ሰብ ግን ምሻሎ ዕቤት ኣይምነያን ስለ ዝኾነ እንዲ ኣብታ ዘለዋ እዩ ዝነብር። እንደ ግን ኣሎ ንፉዕ። ከመይ ማለት? እዚ ከይብሉኒ፣ ከይኣብሉ፣ ኣይክኽእሎን እየ ዝብል ሰብ፣ ልክዕ ኣብዛ ምሻላ ማሽን ናይ ስፖርት ዝገብሩላ ናይ ጉያ፣ ኣብኣ ኮይኑ ዝጓዓዝ ዘሎ ህይወቱ። እወ፣ ልክዕ ኢኹም። ህይወቱ ግን ሳባ ኮይኑ ኣይመስሎን እዩ። ዝጓዓዛ ዘሎ። ግን ከምኡ ገይሩ ይወስዶን እዩ። ከም ጥዑም ይወስዶ። በርከ ለውጢ ከርኢ ስለ ዘይክእል፣ ሕጂ ለውጢ ክተርኢ ዘይትኽእል ተኾይንካ፣ እቲ ትነብሮ ዘለኻ ህይወትሲ ክስታይ ኣይትውስን ኢኻ፣ ከምዚ ጨኪንካ ገለ መለ ገለ ኣይትጸልኦን ኢኻ፣ ትሕጎሰሉ ኢኻ። ሕጂ ንሳ ክእለት ናይ ገሊኡ፣ ናይ ገሊኡ፣ ናይ ገሊኡ ዝሰነፈ ሕጂ ንሳ ክእለት ኣላ። ካብ ሰነፍኩ፣ ካብ ውሽጠይ ዘሎ ካብ ወረደኒ። እዎ፣ እቲ ኮንፊደንስ ካብ ተሰበረ ውሽጠይሲ እንታይ ኣተወኒ ዋላ እናተዋዘኹ ዘይነብር ዝብል ሰብ ኣሎ። እዚ እውን ስራሕ እኮ እዩ። እዎ፣ እዚ ሓደ ንገዛእ ርእሱ ሓደ ካብኦም ኣነ ክኸውን ይኽእል። ስለ ንሓባብኦ ኢና እምበር፣ ኩሉ ምስ ኣበ ፓሬንታ ሓዝ፣ ክትሕዘኒ ክተውድቐኒ እንዶ። እንዳበይ ዓንዲ ገዛ ፈሪሱ ዘሎ ብግምት ስራሕ እዮም። እንተፈረሶም ተኣሰሩ ንኸ። ዚንጎ ዓሪ። በርከ እወ፣ ኖ፣ ኖ፣ ሚስቴር ናትካ ኣይኮነን። ኖ፣ ኖ፣ ሚስቴር ኣይኮነን። ኣብታ ዘረባ ግን ኣይትዛረብ ተኢሎምኻ ትኽእለሉ ኢኻ፣ እንታይ ኢልካ ክትምልሰሎም ከም ትኽእል። ሚስተረኻ ኣብ ኣፍካ እዩ። እወ፣ ኣብ ምንታይ ድዩ መሲልካ ንሱ? እወ፣ ጽቡቕ ኣለኻ እንዳ። ሕጂ ዝብለካ ዘለኹ፣ ነቲ ዝገደፍካዮ ከኣ ፈቲኻ ኣይኮንካን። ንሱ እኮ ኢና ንብል ዘለና። ነቲ ንምሳሌ፣ ሕጂ ዚንጎሲ መሰምር ኣሎ፣ ነቲ መሰምር ክትሃርሞ ትኽእል። ሕጂ ክትሃርሞ ከለኻ ሞራል ጌርካ ኣይትሃርሞ ኢኻ። ስለ ትጠራጠር፣ እታ ማርቴሎ ምስቲ ተኣማሚኑ ዝወቕዓን ካይተኣማመነ ዝወቕዓንሲ፣ ካይተኣማመን ዝወቕዓ ብትሪ ስለ ዘይወቕዓ ሸተት ትብል። ትስሕት መስመር። እወ፣ ትስሕት። ብርከ ፈሪ እዩ ዘሎ፣ ኖ? እምበር ዝኾነለይ። 50 ለጎም በዓል። 50 ለጎም። 50 ክለጎም ጣዕ ተብሎ ከ እንታይ ኮን ይብለኒ? እታ ተኣብየኒ። ኢድካ ምህራም እውን ኣሎ እሞ። ሕጂ እዚ ዘይናትካ እያ እዚኣ ማለት እዩ። ዘይናህካ ክኸውን ይኽእል፣ ወይ ከዓ ኣይምስጢርኻን ገለ ማለት እዩ። ግን ብሓፈሽኡ ዓለምሲ ብድሆ እያ ማለት እዩ። ከይተበዳህካሲ ከምታ ዝበልካያ እኳ እንታይ ነይራ ፈትሊ ጥንግንግ ዝበለት እያ ዓለም። ፈትሊ ጥንግንግ ዝበለ እንድዩ፣ ከም ፈትሊ ብኸምኡ ጌርና እሞ ንመስሎ። ሕጂ እዛ ፈትሊ ጥንግንግ ናይ ስድራ ቤት እያ። ስድራ ቤት ድማ ህዝቢ ዓለም ንግበሮ። ሕጂ እዛ ፈትሊ ጥንግንግ ዝበለት ከከም ሞራልካ ኢኻ። ህኩይ እንድሕር ኮይኑ ቀልጢፉ ይስሕባ ትብተኽ። በታ ተበትኸት ገለ ሰርሕ። እሳ ዕድሉ ኮይና እሳ ዕድሉ ኮይና። እቲ ክስታይ ዝኾነ ከዓ ኣጋጣሚ እሳ ዘይኮነት ከዓ እቲ ንፉዕ ሰብ ከዓ እንታይ ምስካ ነዊሕ ነገር ወላ ካምቻ ክስሕብ ይሪኣ፣ ይስሕባ፣ የውፅኣ፣ የእትዋ፣ ይግምት ኣሎ ማለት እዩ። ኣየነይቲ እያ ሒዛታ ዘላ? እቲኣ ጣዕ። ሕጂ ዝበለፀ ኣጋጣሚ ክህልዎ። ምሳሌ ገዛ የስርሕ። ሕጂ ንበር እዚ ድማ ኣብ ገዛ ክራይ ይነብር። ናይ ኣተሓሳስባ ጉዳይን ናይ ፃዕሪ ጉዳይን። ዕጫኻ ኮይኑስ ምስ ፃዕሪ ተተሓሓዘ እዩ። ተተሓሓዘ እዩ ማለት እዩ። ሕጂ ፃዕሪ ዕጫ ፃዕሪ ከድልያ እንዲ ግድን። መጀመርያ ዕድል ኮይኑ ዝስምዓና ምውላድ እዩ። ዕድል እኮ ምውላድ እዩ። ካልኣይ ዕድል ከዓ ምማት እዩ። ኣብ ውሽጢ ዕድልን ምውላድካ ንስኻ ድዩ እቲ ዕድል ወላ ውላድ ምውላድ? ድሕሪ ምስ ወለድካ ምውላድ ዕድል እዩ፣ ምማት ዕድል እዩ። ግን ንዓኻ ልክዕ ከም ሰብካ ተዋሃበካ ተውህቦ ኣሎ። ፍሉይን ዘይፍሉይን፣ ኖርማልን፣ ንምሳሌ መበቆለ ስርዓተ ኣካሉ ሰብ ሓያል ኣሎ፣ ዘይደሃል ዝተውህቦ እዩ። ወላ እናፀረርካ ኣቦ ስኢኑ፣ ኣደ ስኢኑ፣ ኣብ በረንዳ ሓዲሩ፣ ብዙሓት ሰባት በዲሎሞ፣ ነዚ ኩሉ ጨዳዲዱ ሓሊፉ፣ ምናልባት ሓደ ዓቢ በዓል ሞያ ኮይኑ ዓቢ ጋራጅ ዝገብር ኣሎ። ሓደ እዚ ሕጂ መበቆለ ስርዓተ ኣካል ይብሎ። ካብቶም እንታይ ማለት እዩ? ፅዒራ እዩ ዝብል፣ ፅዒሩ በፂሑ። ካብቶም ፍሉያት ፍጥረት እዩ። ኖ፣ ኖ፣ ክበፅሕ ጥራይ ዝሃስየካ ነገር፣ ዘረባ ምሽ ሕጂ ንምሳሌ ሕጂ ንስኻ ሲ ኣቦኻ ጨናዊ ነይሩ፣ ኣቦኻ ለማኒ ነይሩ፣ ኣቦኻ ዋላ ሓንቲ ይነበሮ። ንዓይ ከምዚ ኢልካ ክትዛረበኒ ዓፋፍ ረሳሕ ምስ በልካ ዝደሃል ከም ዘሎ ትፈልጣ። እቲ ኩሉ እቲ ኤነርጂ፣ እቲ ዘሎ ሓይሊ ካብ ነፍሱ ይወርድ። ከም ዝቆርበት ምኽኽ ክብል። ሸዓ ከይዱ ጽቡቕ ክሰርሕ ኣይክእልን። ከምዚ እባ እዩ ዝሕሰብ ይብል። ንሰብ ከቃልሉ ዝተፈጥሩ ከኣ ኣለዉ ተፈጥሮ። ከምዚ ሰብ ምንኣስ፣ ሰብ ምቅላል ገለ፣ ሰብ ምንሻው ኣለዉ። ስለዚ ኣነ እኮ ሬሶ ከምዚ ገጽ፣ ከምዚ ገጹ፣ ከምዚ ኣቦኻ እኮ ኣነ ፈልጦ እየ። ኣብ ገዛና መጺኡ እኮ እዩ ኣዕብዩኩም። ኣቦኻ ገለ ቁሩብ ኮይኑልካ እንዲ። ሕጂ ካብኣኻ ከምኡ ስርሖም ከ ኣለዉ። ንዝጓዓዙ ሰባት ይጎቱኻ፣ መሊስካ ንቕድሚት ከይትኸይድ። ንኸይትበጽሕ ስርሖም ስለ ዝኾነ፣ ንፉዕ፣ ብራቮ፣ ዘይሰብ ከምኡ ኢሉ እያ። ክልተ ርኢኻ ሕጂ። ክልተ ዘረባ ኢና ንዛረብ ዘለና። እቲ ሓደ እንታይ እዩ፣ እቲ ሓደ እንታይ እዩ? እቲ ሓደ ነቲ ጉዕዞ ኣብ ዝብጻሕ ከብጽሖ ዝምነ እዩ። ንምሳሌ፣ ብራቮ፣ ብራቮ፣ ንፉዕ፣ ንፉዕ። ዘይሰብ ከምኡ ኢሉ እዩ ዝብገስ። ረ፣ እቲ ዘራርባ ከመይ ኢሉ ካብቲ ይርሕቕ ኣሎ። ከምኡ ኢሉ እዩ ዝብገስ። ኣጆኻ፣ ንፉዕ፣ ንፉዕ፣ ንፉዕ። ብራቮ። ከምኡ ኢሉ ኢኻ። ቅድሚ ሕጂ እውን ሰብ ኣብ ከብዲ ድዩ ከምኡ ጽዒሮም እዮም ረኺቦም። ሕጂ እዚ እንታይ ደሎ? ደሓን ይብጻሕ። እንታይ ገበረ ሓውና እንድዩ ዝብል። ጸላኢኸ ከምኡ ዝጽልኦ ከም ዘይከውን ዓለም ከም ናይ ፍሉያት ሰባት ገይሩ ከዓ ዝገልጸልካ ኣሎ። እዋእ፣ እዛ ምስ ንዕቐት ትደሃል ኢኻ ሕጂ። እቲ ንዕቐት ባዕሉ ዘውር ዘሎ ካብዚ ገለ ከምዚ ምሽ ኣለካ፣ ከምዚ ንፋስ ወቕዓካ፣ ከምዚ ገለ ኣብ ውሽጥኻ ዝፈርስ ኣሎ። እዛ ኣዴኻ ለማኒት፣ ኣቦኻ ለማኒ፣ ፈልጠኩም ኮይና። ሕጂ እንታይ ማለት እዩ? ሕጂ ንሱ ካብቲ እቲ ዝበለ ስለምንታይ እዩ? እዚ ኸ ንምንታይ እዩ? እዚ ናቱ ጋኔናዊ ኣተሓሳስባ ኣለዎ። እቲ ድማ ጽቡቕ መንፈስ ዘለዎ እዩ። ሕጂ ጽቡቕ ዘለዎ መንፈስ እንድሕር ረኺብካ፣ ዘረባ ጥዑም ዝዛረብ። እቲ ግን መንፈሱ ናይ ሰብ ጽቡቕ ዘይደሊ። ብቻ ቅድሚ ሕጂ እውን ብተፈላለየ መልክዕ ኢና ንምልሶ ዘለና። ክውዳእ እውን ኣይክእልን እዩ። ሕጂ ስለ ንርስዖ እምበር ብዙሕ ሓሳብ ኣለና። ብዙሓት ሰብ ቀናእ ኣሎ። ቀናእ ሰብ ኣሎ። ሕጂ እዚ ቀናእ ሰብ ቀናእ ሕጂ ክልተ ቀናእ እንዲ ዘሎ? ሰለስተ ኣርባዕተ ዓይነት ቀናኣት ኣለዉ። ንምሳሌ? ንምሳሌ ሕጂ ኣነ ብክልተ ጥራሕ እየ ኣቢለ። ኣነ ብብዙሕ እየ ዝፈልጦ። ኣብ ብዙሕ ገዛውቲ ስለዚ ቀናእ ናይ ምትሕብባር ኣሕዋት ቀናእ ኣሎ። ሓው ምስ ሓው ዘባእስ ቀናእ ኣሎ። ንምሳሌ ንዓኻ ፈሊጡካሲ ምስ ካልእ ሰብ ምስ ኣፋለጠካስ እቲ ካልእ ሰብ እንተፈትዩካስ ብኣነ ዘፋለጥክዎ ገለ ኢሉ። ገሊኡ ከዓ ቀናእ ከመይ ኢለ ከዓ ገሊኡ ቀናእ ምሽ ይፈትወካ። ንምንታይ ፈትዩካ ከዓ ዘይትፈልጥ። ነጊሮሞ ድዮም ጥዑይ ሰብ ኣይኮነ ገለ ኢሎሞስ ክልተ ወርሒ ምስ ፈተወካስ የፅንዓካ ድዩ ፈላጥ ድዩ ኮይኑ? መፅናዕቲ ወሲዱ ገለ ድዩ ወይ ሓሳዊ ዲኻ ኮይንካ ወይ ገለ የዝልቕ። እወ ንውርታይ የዝልቕ ፅቡቕ ይፀልኣካ ወረ ከምዚ ገለ ዝገበርካዮ ሕጂ ስኻ ትጠራጠር። ኖ ኣለዉ ሰባት ከዓ ሓንቲ ከይገበርካዮም ከለኻ ጅብል ሰብ ፈቲካ ኢሎምስ ይፀልኡኻ። ሰብ ፈቲካ ኣነ እንዶ ክነግረካ ኣብ ኣስመራ ዘጋጥመና ነገር ገሊኦም ኣለዉ ምሽ ይካትዑኻ ኣብ ክውንነት ተመርኪስካ እንድሕር ክውንነት ኣይኣምኑን እዮም ንሳቶም። ወይ ንምሳሌ ሲ ኣቦይ ወላድየ እዩ ኣነ ኣቦይሲ ወላድየ እዩ ግን ኣቦይ ዘይናቱ እያ ይቦን ኣቦይ እዩ የኽብሮ እየ ብሽሙ እየ ዝፅዋዕ። እዚ ባህሊ እዩ ናይ ባህሊ ናይ ዓለም ክኸውን ይኽእል በላ ምስልምና ኣቦስ ኣቦ ወላዲ እዩ ክብር ኣሎ። ግን ኣቦይ ጌግኡ ይነግር። እዚኦም ሕጂ እንታይ ብሉካ ምስካ እቲ ጌግኡ ምንጋርሲ ስነ ፍልጠት እዩ ኖ። ኣቦይሲ ልክዕ ኣቦይ ወላዲ እዩ ገለ ኣቦይ ግን ኣጋጣሚ ኮይኑ ኣየምሃረንን። ኣቦይ ኣጋጣሚ ኮይኑ ነደይ ፈቲሕዋ ገለ ተልካ ስታ ብሉካ መን ከብድኻ ረጊፅኳ ብሉካ መዓስ ረጊፅኳ ኮይኑ ዝኾነ እንዳልካ ዛረብ ሰብ ካልእ ካይብደል ዕላል ዕላል ኣምፅኦ ዕላል ዕላል እንድሕር ተደጋጊሙ እወ እንታይ ዳ ሓራይ ንምሳሌ ኣነ ክብለካ ኣብኣ ከይትምለስ ኣብታ ናይ ስድራ ኣነ እኳ ዝብለካ ዘለኹ ዝተውዕለለይ እሞ ኣነሲ ኣቦይ ዝኾነ ነገር ምግላፅ ነውሪ እዩ። ሓንሳብ ክልተ ግዜ ግን ኩሉ ግዜ ክትገልፆ ክትነብር ግን ነውሪ እዩ። ኣነ እኮ ንምምሕያሽ ኢለ ዝዛረቦ እዩ። ምናልባት ኣነ ጉጉይ ይኸውን ሕጂ እኮ ምለስ ኣለኹ። ምናልባት በዚ ናትኩም ኣተሓሳስባ ዝያዳ ካባና ንነብስኻ ካብ ግቡእ ንላዕሊ ምትሓት ሕራይ ኣትሕታ ንነብስኻ ኣነ ከምኡ ስድራ ይበደሉኒ ትብል ቋንቋ ሕጂ ዘይተድሊ ኣነ እኮ ፍጥረተይ ኣይኮንኩን ትሑት ዝብል ዘለኹ። ኣነሲ ግቡእ ኣይረኸብኩን ማለተይ እቲ ግቡእ ሕጂ ይደልዮ ኣለኹ ማለት ዘይኮነ ከምኡ ገይሩ ሰብ ኣይዕበ ከምኡ ገይሩ ኣይጠላልም ማለት ኣይረድ ኣይረድ ይተዓባብዮ ኣይረድ። ኖ ኖ ኣይረድ ኢልካ ምባል ኣይረድ ተኮይኑ ዳ ሱቕ ዘይንብል። ክሓተካ ክቡራት ተዓዘብትና እዚ ኢባሾ እዩ። ዕላል ምስ ወዲ ጀበሊ ኣይውዳእን እዩ። ክንቅፅለሉ ኢና። በታ ናይ ብቐዳማይ መሰረት ኣብ ገዛ ንራኸብ ኢልናዮ ንዓባ ኢልና ኢና መምፂናዮ። ኣብዚኣ ንሰናበቶ ኣለና። ክሳብ ሽዑ ግን ንሰመረ ሲኔማ ላይክ፣ ሼር፣ ሳብስክራይብ ኣይትጋደፉና። ፍቕሪ ሰላም ጥዕና። ኢባኤ ካብ ኣስመራ። እዚ ኢባሾ እዩ። ኢባሾ ከምቲ ልሙድ ኩሉ ግዜ ዝተፈላለዩ ሰባት ሒዙልኩም እዩ ዝመፅእ። ንወጀበሊ ግን ሮታ ሒዝዎ ኣሎ። ምክንያቱ ወጀበሊ ተቐዲሑ ዘይውዳእ ብምዃኑ ቀዲሕና ቀዲሕና ገሊልና ከማን ንውዳእ ስለ ዝኣበየና፣ መሓመድ ሳልሕ ወጀበሊ ሒዘ መፅእ ኣለኹ። ከምኡ እውን ማርሚሉ፣ ኣብ ሲኔማ ሰመረ ሼር፣ ላይክ፣ ሳብስክራይብ ከዓ ኣይትረስዑና። ኮመንት ከዓ ብዛዕባ ንሰርሖ ዘለና። ፍቕሪ ሰላምታና። ኣብዛ እንነብረላ ዘለና ዓለም ንዝኾነ ነገር ኣንጻር ናቱ ኣለዎ። ቀትሪ ኢልና ምሸት፣ ብርሃን ኢልና ድማ ጸልማት፣ ዓቐብ ኢልና ቁልቁል፣ ሓዘን ኢልና ሓጎስ፣ ምውላድ ኢልና ምሟት፣ ምርኻብ ኢልና ምፍልላይ፣ ሃፍቲ ኢልና ድኽነት ወዘተረፈ። እቲ ዝርዝር ብዙሕ እዩ። ካብዘን ዝጠቐስናየን ኣልዒልና ኸ ኣብ ውሽጠን ኣንጻር ነገር ህልወን ዶ ኸውን? ንኣብነት ሃፍቲ ንውሰድ። ሃፍትስ ጽቡቕ ጥራይ ድዩ ዋላስ ብኣንጻሩ ሕማቕ ነገር ኣለዎ እዩ? ድኽነት ከ ሕማቕ ጥራይ ድዩ ዋላስ ኣንጻር ናቱ ከ ጽቡቕ ነገር ኣለዎ እዩ? ብዛዕባ እዚ መሓመድ ወዲ ጀበሊ ዝብሎ ኣለዎ። ሓራይ እምበኣር ወዲ ጀበሊ፣ ሃፍትስ ብኸመይ ኢኻ ትገልጾ? ዝበዝሕ ሰብሲ ሃፍታም ምዃን ጽቡቕ እዩ ዝብሎ። ሃፍታም ኣብ ምዃን ሕማቕ ነገር ኣሎ ድዩ? ክልቲኡ እንተልዩ ኣየናይ እዩ እቲ ጽቡቕ፣ ኣየናይ እዩ እቲ ሕማቕ? እስኪ ዝርዝር ኣቢልካ ግለጸልና። መጀመርያ ግዜ ንሕና ንኢባ ሾው ብጣዕሚ ኢና ነመስግኖም። ንዓና ዋጋ ሂቦም ኣብዚ ንዓና ብምቕራብኩም ብጣዕሚ ኢና። ሕጂ እንታይ ዝበሃል ኣሎ፣ ዝኾነ ነገር ነናቱ ኣካይዳት ስለ ዘለዎ፣ ነናቱ ዘራርባ፣ ናቱ ኣሉታውን ናቱ ኣወንታውን ስለ ዘለዎ፣ ትኽ ኢልካ ናብቲ ሃብቲ ኮንካ ትኣቱ። ሃብቲ በብናህና ኢና ንገልጾ። ኩሉ ሻዕ ዝኾነ ወላዲ፣ ወላዲየይ፣ ወላዲኻ፣ ኣቦኻ፣ ክሳብ ዓለም ዘሎ ሰብ ኩሉ ላዕሊ እዩ ዝፈቱ። ከም ባህሪ ላዕሊ፣ ላዕሊ ስልጣን፣ ላዕሊ ገንዘብ፣ ላዕሊ ገለ፣ ንታሕቲ ዝፈልጦ የለን። ምናልባት ግን ኣብ ናይ ፍልስፍና ዓለም ኣቲኻ ገለ እንድሕር ርኢኻ፣ ፍልስፍና ርቀት ማለት እዩ። ንነገራት ብርቀት ትሪኦ፣ ከምዚ ተገዲስካ ክትሪኦ ከለኻ ነገራት ካልእ ውፅኢት ከዓ ክትረኽበሉ ኢኻ። ሃብቲ ረኽበት ማለት እንዲ፣ ረኽበት ቁጠባዊ ሸነኻትካ ፅቡቕ ኮይኑ፣ ፅቡቕ ትበልዕ፣ ፅቡቕ ትሰቲ፣ ሰብ እውን በቲ ዝበልዓኻዮ ገለመለ፣ ወላ በዘራርባ ኣብዚ ዝዓበናሉ ባህሊ ሕጂ እንዳያ ተኸስተ ወይ እንዳያ እብራሂም ኩሉ ሻዕ እዮም ዝሓርዱ፣ እንዳያ ዓብዱ፣ እንዳያ ወልዱ ከምዚ ኢሎም ፅቡቕ እዮም ዝነብሩ፣ ማኪና ኣለዎም፣ ወዶም ማኪና ኣለዎ፣ ገለ ነገራት ኣለዎ። ግምት ስለ ዘለዎ ነናቱ ኣረኣእያ፣ ነናቱ ስታይ፣ ሰብ ኩሉ ክፈልጥ ኣይክእልን እዩ። እዚ ከም ባህሪ ሰብ ኩሉ ክፈልጥ ተዝኽእል ተዝኾን ኣይምሞተን ኣይምኣረገን። እቲ ዝረኸቦ ግን ከምቲ መጀመርያ ኣብቲ ሓሳብ ዘውፅዎ ገሊኦም ፈላጣት ኩሉ ሻዕ ኔጌቲቭ ፖዚቲቭ ኣሎ እንድዩ። ሕጂ ኔጌቲቭ ፖዚቲቭ ናብ ብትግርኛ እሞ ክንግምጥሎ ወሃባይን ወሳዳይን ማለት እዩ። ወሃባይ ጥራይ፣ ወሳዳይ እንተዘይብሉስ ወሃባይ ኣይክህሉን ይኽእል እዩ። ቀዳማይ ነገር ኣብ መንጎ ረኽበትን ስእነትን ዝተተሓሓዘ ነገራት ኣሎ። ርኹብ ንክትከውንስ ስኡናት ክህሉ ኣለዎ። ብዋጋ ስኡናት ኢኻ ርኹብ ትኸውን። ግን ቁሱን ብመን ኢኻ ትኸውን እዩ እቲ ዘረባ ዘሎ። ቅሳነት ኣይግዛእን እዩ ማለት እየ። ናይ ብቁጠባዊ ሸነኻት ሓጎስ እውን ኣይግዛእን እዩ። ግን ኣብ ርኽበት፣ ቁጠባዊ ርኽበት ሕጂ እንድሕር ክትከውን ኮይንካ ብዋጋ መን ትረክብ? ብዋጋ ዘይፈልጡ፣ ብዋጋ ዘይክእሉ፣ ብዋጋ ዘይግምቱ። እንድሕር ርኹብ ክትከውን ከላ ገማቲ ክትከውን ኣለካ። ረብሓ ኣበየን ይመፅእ? ኣበይ ይኣቱ? ንገዛእሲ ኣነሲ ንምሳሌ ሕጂ ንግሆ ተሲአስ 350 ወይ 450 ጥማር ሓምሊ ገዚአ፣ ካብዘን ጥማር ሓምሊ በብቕርሽን ፈረቓን እንድሕር ሸጠን ኮይነ 350 እዩ። ቀሊል ገንዘብ ኣይኮነን። ምናልባት 700፣ 800 ሒዘ ኸይድ ቁጠባዊ ሸነኻት ኮይኑ። ግን ኣብዚ ብዛዕባ ቀንዲ ናብ ርኽበት እንዲና ክንኣቱ። ግን ኣብዚ ክነግረካ ፈራህን ተባዕን ግን ርኹባት ክኾኑ ይክእሉ እዮም። ሕጂ እቲ ዘሐጉስ ዳሕራይ እንዲና ንዛረቦ፣ ከመይ ኢሉ ይመፅእ ሃብቲ ኢና ርኽበት ኢና ንዛረብ ዘለና። ሰብሲ ከመይ ገይሩ ይረክብ? ምሳሌ፣ ኣነሲ 650 ጥማር በብ3 ቅርሺ ገለ በብ5 ቅርሺ ክሸይጥ ከለኹ፣ ንምሳሌ ሽሕን ገለ መለን ዝረክብ፣ ሰለስተ ስኡናት እንድሕር መፅአና፣ ኣርባዕተ ስኡናት ተመፅኣኒ፣ ተባዕ ተኮይነ ብጥርሑ እበን። ፈራህ ተኮይነ ከዓ ይጠራጠር። እምበር ዶ ክሸጦ እየ? ይኾነለይ ድዩ? ኣይኮነለይን ድዩ? እከለ ከሕድገኒ ድዩ? እከለ እንድሕር ዝብል ኮይነ ከዓ መብዛሕትኡ ግዜ ሕጂ ገንዘብ ዝፀልእ መን ድዩ? ዓሻን ፈራህን እዩ። ወይ ከዓ ተባዕ። ሳልሳይም ተባዕ ኣሎ። ተባዕ እንታይ እዩ? ሓበራዊ ናብራ እዩ ዝፈልጥ። ተባዕ ሰብሲ ሓደ ፀጊማ ኣነስ ከምዚ ከምዚ ኢሎም ደቀይ ጠምየኒ፣ ወላ ከፊእኒ ገለ እንድሕር ክልተ ጥማር ሂቡስ ምናልባት 50 ቅርሺ ኪዲ መብፅሒ ባኒ ሒዝክሎም ኪዲ ዝብል ተኮይኑ ኣይረክብን እዩ ማለት እዩ። ኣብኣሲ እንታይ ክትከውን? ደፋር ክትከውን ኣለካ። ደፋር ማለት ረብሓኻ። ተባዕ እንድሕር ኮይንካ ግን ሰብ ክተድሕን ኣይሓልፈልካን። ፈራህ ተኮይንካ ከዓ ኣይትቐርቦን ኢኻ። ክኸስር እየ፣ ክሕድጉኒ እዮም፣ ኣብ ዕዳ እንተኣተኹ ኸ ኣይጠቕመካን። ሕጂ ረኽበት ግን፣ ሃብቲ ኦፍኮርስ ብገለ ሸነኻት ከምዚ ጌርካ ክልተ ነገራት ኣጠማምታ ኣሎ እንዲ። ብገለ ትዕዝብቲ እንድሕር ወሲድካዮ ረኽበትሲ ስድራኻ ይፈትዉኻ። ስድራኻ ይፈትዉኻ ዘይትገብረሎም ከለኻ ብኣኻ ኮርዑ። ወላ ሓንቲ ትገብረሎም ዳሕራይ ሰብ ኣብ ቅድመኻ ሓፍር። ምሳሌሲ 16 ነገራት ኣብዚ ከሎ ገለስ እንድሕር ደሞዝካ ውሑድ ኮይኑ ንሱ ክኸፍል ከሎ ኦፍኮርስ ሽዑ ከዓ ዝስምዖ ዕግበታት ኣሎ ከምዚ። ድሕራይ ከዓ ተጃሃራይ ትኸውን። ተጃሃራይ ዝብልካ ተጃሃራ ሓሊፍካዮ እንዳ ከምዚ ምኩሕ ነገራት ከም ዘይሓልፈካ። እዚ ሕጂ ናቱ ከምኡ ክትኣምን ከዓ ክትክእል ኣለካ። እዚ ኣወንታዊ ናቱ እዩ። ኣሉታዊ ከዓ ኣለዎ ከዓ። ምናልባት ነገር የምፅኣልካ። ንምሳሌ ገንዘብ ክፈቕዱ ከለዉ ሕጂ ካብ ኣዲኦም ንላዕሊ እቲ ገንዘብ ስለ ዝፈቱ ምስ ኣዲኦም ይበኣሱ። ናብ ፈቐዱ ከሎ ብርሃነ ወይ እብራሂም ኦፋ ኣብ ኣሉታዊ እንዲና ኣቲና፣ ኣሉታዊ ናቱ ኢና ንዛረብ ዘለና። ጥራይ ተሓጒስካ ትነብረሉ ኣይኮነን፣ ትኸስረሉ ከዓ ኣሎ። ትኸስረሉ ማለት ሕልናዊ ክሳራ። ሕልና ከምዚ ትሪያንግል እያ መስለኒ፣ ከምዚ ኢላ እያ ትዘውር። ኣብ ኣፍ ልብና ኣላ ከምዚ። ሕጂ ትወግኣካ፣ ሽዑ ለይቲ ድቃስ ትስእን። ብኩሉ ሸነኻት ዝተዛረብካዮ ብድዐ፣ ዝገበርካዮ ኣብ ልዕሊ ሰብ ክፍኣት ገለ ወላ ገለ ከምዚ ድቃስ ይኣብየካ። ምሽ ለይቲ ገሊኦም ኣዕሩኽትና ኣለዉ ሕጂ ንምሳሌ ንሕና ኣብ መንጎ ርኹባትን ስኡናትን ሲ ኣሎ ከራኽብ ዝኽእል ነገራት ኣሎ። ምናልባት ተዋዛያይ ትኸውን፣ ከምዚ መሳርሒ ገይሮም ወስዋ፣ ንስኻ ከዓ ከም መብልዒ ትወስዶም ንዖም። ዝወስዱኻ ገለ መለ ከሎ ምስ ሓደ ምስ ሓደርኩ ዓርከይ መራክብ ገለ መለ ገለ እዩ ዝብል። ግን ኣብ ካልእ ስነ ሓሳብ ተወሲድካ ወላ ሓደ ከምቲ ዝበልኩኻ እዩ ስለ ዝሰፍሐ እምበር ምናልባት ናይ 12 ሚልዮን ኣቑሑ ምፅኡ ሲ ካብቲ 12 ሚልዮን ሲ ሚልዮንን ፈረቓን ዝኸስብ ተኮይኑ ቀሊል ገንዘብ ኣይኮነን። ይሃብታም። ጅስ ደቂሰ ከለኹ ኣነ ሽዱሽተ ግዜ ተሲኡ ሽጋራ ክስእል። ሕጂ እንታይ ማለት እዩ? እቲ ኔጌቲቭ ናቱ ርአ። እቲ ፖዚቲቭ ናቱ እዩ። እንተ ኣቲኻዮ ከዓ ክትከስር የብልካን። ልክዕ ከም ስኡን ኮይንካ ከዓ ትነብር ኣይትኽእልን። ነታ ላዕለስ ክትሕዛ ኣለካ፣ ከየፍርሱልካ። ዋ፣ ኣንታ ኪዳነ፣ ተኾንካ። ካብዞም ርኹባት እዩ። ድቃስ እንዲ ኣብዩኒ። እታ ኣብ ዱበይ ዘላ መርከብ ንኡጋንዳ ክትኣቱ ገለ መለ ኮንትራት ዝገበርኩላሲ ተበላሽያ ኢሎም። ኣነ ኣገሪምኒ። እታ እዞም ንሕና ንግሆ ተሲእና ዘቑርስና ኣባሕሹ። ነዚ ገንዘብ ከምዚ ኢሉ ድቃስ ክኸልኣኩም ኢኹም ተሳሲዑ። እዚ ሕጂ እቲ ኔጌቲቭ ናቱ እንዲ፣ እቲ ፖዚቲቭ ናቱ ከዓ ዝበለፀ ከዓ ከም ዝብለካ ኣዝማድካ ፈትውኻ፣ ሰብ ትሕግዝ፣ ጓል እኮኻ መፅያስ ኣይትሓፍርን። ጓል እኮኻ ትመፅእ፣ ጓል ኣብኡታት እዩ ትዕግበት። እተን ከዓ ከምዚ እየን ዝገብርዋ። ኣብ ቅድሚ ስኡን ከምኡ ይብላና፣ ኣብ ቅድሚ ስኡን ሄዳ ኣለኻ ዲኻ ኣብኡ? ኣይ፣ ደሓን ዶ ኣለኻ ኸ? ይዋኻ ማለት እዩ። ዋይ፣ ኣብኡ ዶ ኣለኻ? ኣብቲ ቀደም ዝሰርሖ? ወረገፀን ከምዚ እየን ዝገብራ። ሕጂ ነቲ ርኹብ ከ? ርኹብ ደኣ ብጥንቃቐ። ከምዚ ኢለ፣ ከምዚ ኢለ፣ ከምዚ ኢለ፣ ከምዚ ወራኻ፣ ሰለምለም እብላ። ሰለምለም፣ እወ፣ ማለት ብጀካኻስ የለንን። ስኻ ኢኻ ትምሕር ማለት ኣይታ። በርከ ቁጠባዊ ሸነኻት እያ። ከምዚ ኢለ፣ ከምዚ ኢለ፣ ረኻ ወዲ ሓወይ። መርዓ ክገብር ደልዩ ዓዲ። ናይ ቴንዳ ይትበል፣ ናይ ገለ ትበል። ዝኾነ እኮ በዓለያይ እኳ ገንዘብ ኣዋፂኦም ብዕራይ ገዚኦም ብልና ኣለዉ። ተቐንጠ መንጠ ሰሚዖም። እዋ፣ ሕጂ እንታይ ምስካ የዕግቦ ኣሎ እቲ ነገራት። ከዕግበካ ከ ኣለዎ፣ ጥዒርካ ሲ። እዋ፣ ኦፍ ኮርስ። እዋ፣ ጽቡቕ ኣሎ እንዶ፣ ዘረባ ከዓ ብዙሕ ኣይክእሉን እዮም። ቁጠባዊ ሸነኻት እንድሕር ኣለካ፣ ስብሒ ይሽፍነካ እዩ ነቲ ዘረባ። እዋ፣ እዞም ማእኸላይ መነባብሮ ዘለና ኮይና ብዙሕ ንብል፣ ምኽንያቱ በዚ ቁጠባ ይሸፈነና፣ በዚ ስብሒ ይሸፈነና። ሕጂ ነፃ ኮይና እንዲና ንዛረብ። እዋ፣ ከምዚ ኣይብልን እዩ። እዋ፣ ቅድም እኳ ክዛረብ ነይሩ ግን። እቲ ብልዕካ ትገለመለ እንድዩ፣ እቲ ብነፍስኻ ምትእምማን ሲ፣ በዚ፣ ኣብዚ ጎረሮኻ ሕዘካ። ቅድም ነገር፣ እዚ ነገር ግን ነይሩ እዩ። ናይ ቴንዳ ይኹን፣ ናይ ገለ ይኹን፣ ወላ እቲ ብዕራይስ ባዕለይ እንደ ምገዛእዎ። እታ ትብሎ ጠፍኣ ተሓጒሳ እንድያ፣ ውይ፣ ወዲ ኣይዳ፣ ውይ፣ ኣንታ ብሩኽ። ትዕመት ከምዚ ኸይድካ ኣብ ቤተ መቕደስ ንፈጣሪኻ ትልምኖ። ውይ፣ ጀካኻ ደኣ መን ዘለና እዩ? ኣንታ፣ እዚ ሕጂ ንገዛ ርእሱ ሓደ ዓቢ ዓወት እዩ። ንብዙሓት ሰባት እዩ ዘካይድ ዘሎ። ስእነት ካልእ ኣርእስቲ እዩ። ስእነት እንድሕር ኣሚንካሉ፣ ጠሚኻ ኣይትሓድርን ኢኻ። ስእነትን ጥሜትን ይፈላለ እንድዩ። ስኢኑ ማለት ኤክስትራ ከምዚ ዘጃህር የብልካን። ንሰብ ክትሕግዝ ኣይትኽእልን ኢኻ። ግን ድራርካ፣ ምሳሕካ፣ ቁርስኻ ካብ ሰብ እውን ዘይትደልዮ እንድሕር ኮይንካሲ ጽፉፍ ስኡን ኢኻ። ሃብቲ ክሳዕ እታ ትንፋስካ ትወፅእ ምናዳ እቲ ሃብቲ ምሳኻ እንድሕር ዝበሊ ኮይኑ ካብ ብዙሕ ከዓ የድሕነካን እዩ። ካብ በዓል እርጋን፣ ካብ በዓል ሞት ከድሕነካ ኣይክእልን እዩ። ገለገለ ኣብ ውሽጥኻ ዘሎ ስምዒታት እውን ዝገበርካዮ ዘይኮነ ነገራት ከምቲ ተዘራረብናዮ ገለ መለ። ምኽንያቱ ኣብ ዓለምሲ ብጥርሑ ምንባር ህንካን ሃባን ስለ ዝኾነ፣ ከምቲ መጀመርያ ገሊኦም ኣሕዋትና ከማን ኣብቲ ሕቶታት ዘቕረብዎ፣ ምሳሌ ዓቐብ ተሎሲ ቁልቁለት ኣሎ፣ ርኽበት ተሎ። ሕጂሲ ርኽበት ኩልና ኢና ንምነዮ ማለት እዩ። ከም ትምኒት ንምነዮ ኢና። ስእነት ወሪዱ እኳ ንስእነት ትርጉሙ ፈሊጥካ እንድሕር ትበልዕን ትሰትን ኮይንካ፣ እንድሕር ካብ ሰብ ዘይትደሊ ኮይንካ፣ ስእነት እውን ናቱ ዝያዳ ብኻልእ ዓይነት ክንገልጾ ንኽእል እንዲና። ንስኡናት ክንርስዖም ሓደ ኣካል ካብኦም እያ። ኖ፣ ስኡን እየ። ኦፍኮርስ። ካራባታ ስለ ዘዕጠቕኩም ንሲ ንስእነት ክርስዖ ኣይክእልን እየ ማለት እዩ። ኩሉ ዝፀዓረ ክህብትም ይኽእል ዶ? ፃዕሪ እኮ ስነ ፍልጠታዊ ፃዕርን ዘይስነ ፍልጠታውን ፃዕሪ እኮ ኣሎ። እቲኣ ከመይ እቲኣ? እወ፣ ስነ ፍልጠታዊ ፃዕሪ ዝበሃል እንታይ እዩ? መጀመርያ ግዜ ሕጂ ገሊኦም ምሽ ገንዘብ ይረኽቡ፣ ኣብ ሚልዮን ክንደይ ዜሮ ከም ዘሎ ዘይፈልጡ ኣለዉ። ሕጂስ ምስ ፍልጠት ተኣሳሰረ ፃዕሪ እንድሕር ኮይንካ እኮ ኢኻ ትዕወት። ምናልባት ብክሳራ ዝሰርሑ ኣለዉ። ብክሳራ ክትሰርሕ እኮ ኣይትኽእልን ኢኻ። ከኽስር ዝኽእል ትሕዝቶ ኣብ ርእስኻ ስለ ዘሎ እዩ። ናይ ምሕሳብ ዓቕምኻ። ኮሚደረ መዓስ ገዚእኻዮ፣ መዓስ ትሸጦ፣ መዓስ ይምሽምሽ፣ መዓስ ይወርድ፣ መዓስ ይድይብ። እዚ እቲ ላዕሊ ክሰቕለካ ዝኽእል ግቡእ ኣብዚ ክትፈልጥ ክትክእል ኣለካ። እምበር ኩሉ ኮሚደረ ዝሸጠ ማለት ርኹብ ማለት ኣይኮነን። ብዙሓት ኮሚደረ ክሸጡ 50 ዓመት ዝገበሩ ኣለዉ፣ ካብ ኮሚደረ ዘይተኣለዩ። ካብ ኮሚደረ ሓሊፎም ፍርቂ ኣስመራ ዝገዝኡ ኣለዉ። መዓስ ትኸስቦ፣ መዓስ ትገብሮ። ሕጂ እቲ ኮሚደረ ምሻጥ እኮ ኣይኮነን። ንሱ መበገሲ እንድዩ። ካብ ኮሚደረ ኣብ ኮሚደረ ፍሬኖ ዘይሕዙ ኣለዉ። ገሊኦም 50 ዓመት ካብ ኮሚደረ፣ ምኽንያቱ ካብታ ኮሚደረ ይሓልፍኒ። ምኽንያቱ ዝኸስሮ በዝሕ። ሓንሳእ መሽሚሹ ይሸጦ፣ ሓንሳእ መሽሚሹ ይድርብዮ፣ ሓንሳእ ኣብ ዘይከውን ግዜ ይገዝኦ፣ ሓንሳእ ኣብ ዘይግባእ። እዚ ንግዲ ከማን ናቱ ክእለታት ኣሎ። ኩሉ ነጋዴ ሃብታም እዩ ማለት ኣይኮነን። ነጋዴ ሙሉእ ዕድሚኡ ተለኣኣኻይ ኣሎ፣ ጥራይ ዘባጻጽሕ እውን ኣሎ። ሕጂ ኣብ መጨረስታ ሲ ናይ ትሕዝቶ ናይ ኣእምሮ ርእሲ ደኣ ዋላ ጠበቕ ኣለዎ እንድዩ። ኣእምሮ ናይ ውሽጣዊ ኣእምሮ ኣለዎ ማለት እዩ። ብልሕሲ ምስ ኣእምሮ እዩ ዝተኣሳሰር። ሰብሲ በሊሕ ክኸውን ኣለዎ። ግን ከምኡ ክብል ከለኹ ሕጂ ርኽበት ከኣ ጸሓፋይ ኮይንካ፣ ፈራዳይ ኮይንካ፣ ብዙሕ ምስ ርኽበት ምትእስሳር ክህልወካ በዓል ደሞዝ ስለ ዝኾንካ፣ መብዛሕትኡ ርኹባት ኣብ ንግዲ ዓለም እዮም። ንግዲ ዓለም ብጣዕሚ ሓላፍነታዊ እዩ። ኣብ ከረን ሰዓትን ግዜን ኩነታትን እዚ ናይ ተፈጥሮ ብልሒ ክህልወካ ኣለዎ። ኣነሲ ንምሳሌ ከም ምሳሌ ኢና ንዛረብ ዘለና ነው። ወላ ክገብሮ ግን ኣይክእልን ይኸውን። ኩሉ ዝተዛረቦ ይኽእሎ ማለት፣ ኣነስ ንሰሰነ ይኸይድ። ንሰሰነ ይኸይድ። ወዲ ሓትነይ ክንደይ ይበኒ? 350,000። ከም ዕላል ኢና ንዕልሎ ዘለና ሕጂ እዚ። ከምዚ ንስኻ ከምዚ ኣይኮነን ንበሃል ዘይኮን፣ በዘን 300,000 ከይደ ኣነ ኣብ ኣስመራ ዝሽየጥ ክፈልጥ ክኽእል ኣለኒ። ኢልካ ኣይኮነን። ሸይጠ መዓስ ይምለስ ክፈልጥ ኣለኒ። ሕጂ ምስቲ ግዜ ሲ ክፃወት ኣለኒ። ሕጂ ምሳሌ ኣነ ከይደስ ፃዕዳ ሽጉርቲ ኣብ ኣስመራ ከም ዘድሊ ፈሊጠ ከይደ ንግሆ ሓሙስ ይኸይድ ንምሳሌ። ሓሙስ ከይደ ዓርቢ ይድቅስ። ኣብ ተሰነይ የፅንዕ። ሽዑ ከዓ ኩሉ ሻዕ ክረክብ እየ ዝብል ዕላማ እንድሕር ኣለካ ክሕሽሽ እየ ትርሕቕ እያ ካብ ርእስኻ። ኣይዝመፅን እያ። ክረክብ እየ ክሕሸኒ ብሓልፈልካ ኣብዚኣ ኣብኣ ሰለል ትብል ከምዚኣ ትመፅእ ትኸይድ። እዞም ቀልጢፎም ካብቲ ዘለዎ ንላዕሊ ክስቀሉ ዝደልዩ እዘን 300,000 ከይዱ ፃዕዳ ሽጉርቲ ገዚኡ ቴሌፎን እዩ ከዓ ዘብዝሕ። ናዳ ብዙሕ ሕጂ ክሳይ ከምዚኣ፣ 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 እንታይ ገይረ ኣለኹ? ሰዓት ክንድዚ፣ ሰዓት ክንድዚ። ከምዚ እንድዮም ኢሎምኒ፣ ኣውቶቡስ ክድንጉያ እንድሕር ኢሎስ እንታይ ደልየሉ? ናይ ፅዕነት ንዓርኩ። በል ንወዲ ወልዳይ ክብገስ እንድዩ ሰዓት 3 ቴሌፎን ክገብረሉ እየ። ኣበይ ትረኽቦ? ኣብ ዘረሮ ኮፍ ኣይኮን፣ ኣብዚ ናተይ ናካን ዕላል ኣይኮን። ምስ 300,000 ከዓ ላዕልን ታሕትን ኣሎ። ንወዲ ወልዳይ ትረኽቦ። ሰዓት 3ን ፈረቓን ክትስእ እዩ። ሰዓት 3ን ፈረቓን ምስ ተሳእኹም ምሸት ኣስመራ ክትኣትዉ ኢኹም። ኣብታ ክሳይ ክጸንሓካ እየ፣ ሸቃጦ ሒዘ። እቲ ድኻም፣ እቲ ለይቲ፣ እቲ ገለ መለ፣ ድቃስ ምስኣን ወላ ገለ፣ ወላ ባኒኖ ይበልዕን። ሽዑ መፂኡ ካብዘን 300,000 ቀሊል ነገር ኣይኮነን። ኣብ ክልተ መዓልቲ 70,000 ኣይሕሽሽን። ካብዘን 70,000 65,000 የቐምጥ ክደፍር ርአ እሞ 5,000 የያዝ። ገሊኦም ድሃብ 70 እቶም ዘይግብኦም ንሃብቲ እዮም። 70,000 ተረኺቦም፣ 30,000 ለይቲ ክጠፍእ ኣለዎ። እዎ፣ በዓል ለተብርሃን፣ በዓል ጸጋ፣ በዓል ተኸኣ፣ ወላ ንሕና ወላ ስና እኮ፣ ምናዳ ብንእስነትካ ትፈትዋ ኸኣ እንድዒ ገለ ናይ 6,000 ጨና ተለኺኻ ትመጽእ ናይ ትሽትሽ፣ ናይ ክሳድ፣ ከምዚ ክለግባኻ ከለዋ እና ከምዚ ኬክ ኮካ እናሰተኻ ገለ፣ እዚ ኢለን ክለግባኻ ከለዋ፣ ካብ ኩርኩር ኩርኩር ጨኑ፣ ኢኻ ኣለኻ ጨና ጽልል ካብላ ሰብ፣ ወይ ዓንዲ ሓወይ፣ ወይ ዓብደላ ሓወይ፣ ብጀካ ከየለን ኣብዚ ምስ ደቀሳ፣ ወይ ለይ ነጊሰ በኤልካ፣ ኣይትነግስን ኢኻ ንስኻ። ምልእ ዓዲ። እወ፣ ንእሽተይ ሸቃጣይ ኮይንካ ትነብር። ወረ ተባሃሎ ገለ፣ እቲ ርጉም እዩ። 65,000 ከማን ንመጠንቀቕታ እያ። ዳሕራይ ከማን እታ 5,000 ከይትጎድል ዝፋታ በልዕ። ብርከ ሽዑ ሓስብ እዩ። ኣርማድዮ፣ ገዛ፣ ግልምሌ፣ ገለ፣ ካልእ ክገብር፣ ገለ። ንነዊሕ፣ ንነዊሕ ስለ ዝኾነ ሲ ኣብ ሓፂር ክኸየፍ ኣይክእልን እዩ። ንበሉ ነብል ከሎ። ሕጂ ሃብቲ ሓላፍነታዊ እዩ። ኣብቲ ስቕ ኢልካ ዝመጽእ፣ ስቕ ኢልካ ከምዚ፣ ተመኒኻ ከዓ ዝመጽእ ኣይኮነን። ናቱ መሰናኽል ኣለዎ፣ ናቱ ዕንቅፋት ኣለዎ፣ ናቱ ግን ኣብ ገለ ገለ መድረኻት ግን ትኾርዓሉ ኢኻ። ብፋሚሊ ወላ ክትጽዋዕ ከሎ፣ "ዋ፣ ወዲ ወልዳይ ጠቕሊልዎ እንዲ ዓዲ።" ዋ፣ ነቲ ሓደ ኸ እቲ ምስኡ ኣይ፣ ክላ፣ ኣማርዛ ተጠቕሊሉ፣ ኣብ እምቤር እንዲ ኮፍ ኢሉ ዝውዕል እግሩ ዓጢኑ። ወላ እስኻ ዘይከሰርካ ከለኻ ንዓኻ ደስ ኢሉካ ከሎሲ ብሰብ ትጽገሞ በዝሕ። እ? ዋላ ብሉኻ ገሊኦም፣ ዋላ ኣብሊዕኻዮም ከለኻ ባኒኖ እኮ እዮም። እቲ ደርሆ ስለ ዝገዝኣሎም። ኣያይ ከም ዘይወለደ ኮይኑ። ከም ዘይወለደ። እዚ ሃብቲ ብጣዕሚ ተመራጺ እዩ። ያይ ተመራጺን ክንብል ኣይንኽእልና፣ ግን ንሃብቲ ብዙሕ ዓቕምታትን ብስለታትን ኣተሓሳስባን እውን የድልዮ እዩ። ግን ርኹብ ኮይኑ፣ ሃብታም ኮይኑ ከዓ ናይ ኣተሓሳስባ ርቀት ብኻልእ ሸነኻት ዘይብሉ ኣሎ። ስነ ስርዓት ዘይብሉ ኣሎ። ኣዘራርባ ዘይክእል ኣሎ። እሱ ከዓ የኽስሮ እዩ። ምስ ሃብቱ ከሎ። እዎ፣ ምስ ሃብቱ ከሎ፣ እንታይ ትብል ዘይፈልጥ ኣሎ። ስርዓት ሕጊ ሕጂ ኣብ ባህሊ ገለ መለ ገለ ስለ ዘይርዳእ ሰብ ኣይሕዘሉን እዩ። ስለምንታይ ኣይሕዘሉን መስለካ? ነቲ ጌግኡ ዶላር ናቱ ይሽፍነሉ። ሕጂ ርኹብ ኮይኑ እንድሕር ከምዚ ስቕ ኢሉ ጀላዕላዕ ምሽ ይብሉ ገሊኦም ሕጂ ርኹባት። ላ፣ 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 ላ። ስቕ ኢልካ ኣይብላዕ ኣይስተ ክዛረቡ ከለዉ ሲ፣ እቶም ተዓዘብቲ ሲ ነቲ ጌግኦም ምስ ባዕሎም ይሕልውሎም። ርኽበት ርአ ከመይ ርኽበት ባዕሉ ግደ ኣለዎ። እወ፣ እቲ ገንዘብ ስለ ዘሎ፣ ዘሎ እንታይ እዩ ዘሎ ገለ መለ ኣይብሉን እዮም። ምኽንያቱ እዛ ኣከለት ኣልበጥን ተስተሒ ልዐይን ይብሉ ዓረብ። እንድሕር ከብዲ በሊዓት ዓይኒ ትሓፍር እያ። ካብ ኣምስሓካ፣ ካብ ኣደረርካ፣ ካብ ኣቆረሰካ ሲ ዘረብኡ ልክዕ ክትወስዶ ኣለካ። ወላ ቀይሕ ባሕርስ ምስ ጸሊም ባሕሪ ሓደ እዩ እንተ ኢልኳ እንታይ ዶ ክትብል ኢኻ? እንታይ ዶ ጎድለካ? ዘይክድረር ኢኻ። ቧዕ! ኣታ ህንደይ ትፈልጥ ወረስ ብሎ። ዋ፣ ወርገዛ ዓወት እዩ። ኣታ ህንደይ ትፈልጥ ኣንታ። ወይ፣ ኣታ ወደይ ኣይሲ። ስኳ ወረ፣ ሳልሳይ ክፍሊ እኮ እዩ ተማሂሩ። ተውህቦ እዩ ዘለዎ እምበር። ግን ናይ ታሽዓይ ይዛረብ። ደፋር እዩ። ናይ ዓስራይ ወቱ ገንዘብ ግረመኖ። ቀይሕ ባሕሪ ወሲድካ ካብዛ ክንደይ ኪሎ ሜትር እያ ሕጂ ብሏ? 33 ኪሎ ሜትር ርኢኻ ኣለኻ። ብጎኒ ከይዳ ባዕሉ እኮ እዩ ዘምፅኦ። እቲ ፅጋብ ገለ መለሲ ይዐሽዎ። እዚኣ ጌርካ እዛ መርከብ ንጸሊም ባሕሪ ትኣቱ። እውይ፣ ሕጂ ስንብቲ ዓስራይ። መምህርና ዳ ጸሊም ባሕሪ ምስ ቀይሕ ባሕሪ ዘይራኸብ እዩ። ግን ስለ ዝበልዐ፣ ኣያይ ልክዕ ኣምፂኻያ ኣለኻ። ኣይኮነን እንተኢልካ መን ኢኻ ብለካ? ኣብ ገዛይ ነብስኻ ተሓፂብካ ተዘሪርካሲ ንዓይ ጉጉይ ክትብለኒ? ነዝማድካ እናቐለብኩልካ እቲ ኸዓ ዓሳራይ ተጠቢቑ ብዓስራይ ከዓ ይሰርሓልኒ። ብኾፍ መዓኮር ላዕሊ ተሰብሰበ ዓስራይ ሳልሳይ ክፍሊ ሃብታም ይሓይሽ ማለት እየ። ኣብ ታሕቲ ሲ ንሕና ንፈልጦ ነገር ኣይክህሉን ይኽእል እዩ። ኣብ ታሕቲ ሲ ብዙሕ፣ ብዙሕ ጽቡቕ ክህብ። ሕጂ ማዕድን ሲ ካብ ታሕቲ እዩ ዝወፅእ። ኣብ ላዕሊ ሲ 75 ዓመት ኢኻ ትቕመጥ። ኣብ መቓብር ግን 7 ሚልዮን ዓመት ኢኻ ትቕመጥ። ናቱ ጽባቐ እውን ኣለዎ። ታሕትስ ክትጸልኦ የብልካ። ሕጂ ከደም ውጻእ ገለ ብዚ ገዛውትና እንተኾይኖም ናይ ብልበ ካብ ኩሉ ገዛውቲ ገዛይ ዘይትኹሕኳ። ዳሕራይ እንተን ኣንስቲ እንታይ ይብላ? ዋ ኣንቲ እንታይ ደኣ ተጀበለ ዋይ ኣውሪድሉ ጀበሊ። ድስቲ እንታይ ኣለዎ ዘይ ድስቲ እንታ እታ መቐሎ ጸብሒ ዝገብረላ እምበር ኣውሪዱ እንታይ ምትሕግጋዝ፣ ትሕግዞ ሰበይቲ እኳ ሸርማም ትኹን መርመራ ዘየቐመጠስ ኣይትኳሕኩሖ ኣውሪድሉ። ብጣዕሚ። ሕጂ እንታይ የደቅሳኻ። በርገር ገለመለ ገለ ኢልካ ምሽ ተጽንዖ። እዚ በርገር ኣጽኒዕካ ዳሕራይ ካብ ሬቶ ኢልካ ገለመለ ሩዝ ገለመለ ገለ ፓስታ ኢልካ ኣብ መጨረስታ ምስቲ ደሞዝካ ዝሰማማዕ ኣርገው። ሽሮ ሓምሊ። ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና። ምርጫኹም ከ እንታይ እዩ? ሃቡኒ፣ ሃቡኒ። ኢባ ሾው፣ ኢባ ሾው። ኢባ እንተ ኢሎምኹም።